ሰላም፣ ኣብ ናይ ሎማዓንቲ መደብና ረኩም ኣዲኹም ትፈልጡኒ። ኣብዚ ሕጂ ሰዓት ግን ኣነ ብዲፕሬሽን ኣንዛይቲ ዝበሃል ናይ ኣእምሮ ጸቕጢ ሓሚመ ኣለኹ ማለት እዩ። ከምኡ እውን ይቲ ዓማፂት ክትዕምፀን ደለየት። ዘምሒሩ ዝሰምዕ ዝሰምዕ ብኣጋር ዘይምረዶ እንዳኣሉ። ሰላም ሰላም ናዝ ቻናል እዚ ክቡራት ተዓዘብቲ፣ ሎማዓንቲ ብጣዕሚ ብፍልይ ዝበሉ መደብ ሒዘ ተመሊሰ ኣለኹ። ናይ ሎማዓንቲ ቪድዮና ብጣዕሚ ዘምህሩን ዘስሕቑን እዮም። ካባኹም ዝድለ ላይክ፣ ሰብስክራይብን ቪድዮ እስካዕ መጨረሻ ምርኣያ። ቀጥታ ንኽድ ናብ ቪድዮና። እስቲ እዚኣ መጀመሪ ትኾነና፣ ብዚኣ ንጀምር ጋይስ። እዘን ናይ ኣሜሪካ ኩለን ሲንግል ማዘር፣ እስከ ተቐበላ ምኽሪ ናይ ብራዘር። ዋው፣ ከቢድ ከቢድ ምኽሪ እዩ ዝመስል። ደቅኽን ኣይተዕብያ ፍጹም ብዘይ ፋዘር። ብጎቦ ዓይኑ ገይሩ ዝጥምቶም ድማ ኣይተምጽኣ ኣናዘር። ናይ ገሊኡ ጠባይ ሕማቕ እዩ ልክዕ ከምዚ ዌዘር፣ ወይ ድማ መጽሓፍ ቅዱስ ኣምሕልኦ ንሱ ኸኣ ወሊዱ ከይዕዘር። ናይ ገሊኡ ጠባይ ሕማቕ እዩ ከምቲ ዌዘር። ሓሪፍ ኣሎ። ኣቶም እዞም ሲንግል እምበር መይቶም ብጽምዋ፣ ብዝያዳ ንሶም እንድዮም ዝፈልጥዋ እታ ዝሓምዋ። ኣብ ቲክቶክ ዝረኣይዋ ጓል 10 ግዜ ይደግምዋ። ዋይ። ድማ ለይቲ ንዓ ይሓልምዋ። እኽሊ ተረኺባስ መቐረታ ክጥዕምዋ፣ ጥር ኢሎም ሻንፈታ ይስዕምዋ። ሙጥ ሙጥ ይብሎ። ግዜ ሰዕመኒ። ዋይ። ብጣዕሚ ደንጊጹ። ኪሲንግ እዩ? ኢና ሊላሂ ወኢና ኢለይሂ ራጂዑን። ንመጀመርያ ግዜ ይጠየቕ ማለት እዩ። ንመጀመርያ ግዜ እዩ። እስቲ ማዘር ምርቓ ከይሓልፈኩም ንበሃል ኣለና። ሽኒ ምርቓ ግዴታ ግዴታ ኣይሓልፈና። በረከትን ጸሎትን ናይቶም ወለድና ይግደፍኩም። ኣሜን ኣሜን። በሊዕኩም ጽገቡ፣ ተኸዲንኩም ሙቑ። ኣሜን ማዘር ኣሜን። ገጽኩም የርእየና። ኣሜን። ዋው፣ ብጣዕሚ ብጣዕሚ ዝገርም። የቐንየልና የቐንየልና። ኣነ ምረቓ ብጣዕሚ እዩ ደስ ዝለና። በይነይ ድየ ንስኹም ትኾንኩም? እስቲ ምረቓ ብጣዕሚ ትፈቱ ሰባት ኣብ ኮሜንት እስቲ። እስቲ ናብ ቀጻሊ ቪድዮና ንኽድ። ዋች ኸዚ ምረቓ ነይርካ መርገም ግን ከቢድ እዩ። ዋይ፣ ነሰብ እዚኣ እንታይ ኢና ንገብራ ድዩ? ክርእየካ ሓረግ ታሕቲ ወሪዱ ነስነስ ኩሕል ዓይንኺ ሪኤዮ እናጠመተ ፈሰስ ኣስላጊ ጸባ ሰሪቡ ብሸኺ ጭብሊ። ሰብ እዚኣ ምኽሪ ንመኻኸር፣ ደቂ ዓበይቲ ምኽሪ ንመኻኸር፣ ከመይ ጌርና ሰብ እዚኣ ካብ ሶሻል ሚድያ እናርሓቓ ንኽእል? ማለት ምንም ፋን የለ፣ ኩሉ ሰብ በቃ ጸርጸር ኢሉና። እዚ ቪድዮ እዚ ብንሪኦ ቁጽሪ ኩሉ ሰብ ጸርጸር ኢሉና። ንምንታይ እያ ምስ ትገብር ኣነ ምንም ክርደኒ ይኽእል። እርግማን እዚ እርግማን መርገም። ኣፍ ልብኺ እንታይ ረኺቡ እናሓደረ ዝጎበዝ። እስቲ ይኹን ይኹን ማለት ጽቡቕ እንዲያ ሓደ ግዜ እስቲ ንቐጽል። ወዲ ሰብ ኢልካ ኣይትነብርን ኢኻ፣ ነብስኻ ኢኻ ትነብር። ወይ ሰብ ክብለኒ ወይ ከዓ ሰብ ክርእየኒ። ንወዲ ሰብ ኢልካ ኣይትንበር ይብለና ኣሎ ሽላ። እስቲ እንታይ ማለት እዩ ስማዓዮ። ወይ ከዓ ሰብ ንሰብ ኢልካ ዝነብር ሰብ ኢኻ ትዛረቦ ኣለካ። ንወዲ ሰብ ኢልካ ኣይትነብርን ኢኻ፣ ነብስኻ ኢኻ ትነብር። ወይ ሰብ ክብለኒ ወይ ከዓ ሰብ ክርእየኒ ወይ ከዓ ሰብ ንሰብ ኢልካ ዝነብር ሰብ ሲ ሓደ ነብሱ ዘይኣምን ማለት እዩ። ንሰብ ኢልካ ኣይኮንካ ትነብር። ኣነ ሸላ ወዲ ማልያ ነብሲ እየ ዝነብር ኢለኩም እየ ኣነ። ተረዲኣኒ? ንሰብ ኢልካ ኣይትነብርን ኣብ ዓለም። ነብስኻ መን ከም ምዃንካ ነብስኻ ነብስኻ ኢኻ ቤስት ዓርከይ። ኣነ ቤስት ዓርከይ ንነብሲ እየ። ሓሳበይ ከዓ ምስ ነብሲ እየ ዝዘራረብ። እንታይ ከም ዝገብር እንታይ ከም ምሳኻ ይዕልል። ግን በይነይ ከዓ ሓሳበይ ከዓ በይነይ ይዘራረብ ምስ ርእሰይ። ዋው፣ እዚኣ ብጣዕሚ ትገርም ምኽሪ ይመስለኒ። ኣነ ሓድሽ ነገር ወሲደላ እየ። ምኽንያቱ ሓቁ እዩ። በቃ ኣብዚ ከቢድ ሰዓት ምናምን በቃ ኩሉ ግዜ ባዕልኻ ንባዕልኻ ኢኻ ዘለኻያና ንባዕልኻ ቤስት ፍሬንድ ትገብሮ ኣለካ። ብጣዕሚ ዝገርም ምኽሪ እዩ መኺርና ሽላ። ሙቼ። ስኻሲ ጥዑይ ኩላሶ ዘይበላዕኻስ ሻንጣ ትባል ትኩልስ መን ኢኻ ስኻ? ትሙጥሙጥ ኣታ ኪድ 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 ከይርእየካ ኪድ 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 ኣታ ኪድ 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 ብዕሉግ እስኺ ቁሩብ ኣይትሓስብን ደስ ቀስ በልነ። እዚ ሲ ወፊሩ ድዩ ዝኣቱ ደሞዝተኛ ድዩ ተራ ኮተቴሲ እንታይ ክገብረልኪ እስኪ ረይ እስኪ እስኪ። እንታይ ሪእኽሉ ግን ኮይኑ? እስኪ ኣይነደንግፀክን እንታይ ንኹን ናይ ብሓቂ ንገርኒ ቴልሚ ቴልሚ እንታይ ንኹን? ሰልዲ የብሉ፣ ጥዑይ ክዳን የብሉ። ቁሩብ መልክዕ ኣለዎ፣ መልክዕ ከዓ ኩላትና ይግደፍና፣ እስኪ በጃኺ። እዚኣ ብጣዕሚ ኣንደኛ ሲላ፣ በቃ ብጣዕሚ እያ ደስ በሃሊት። መልክዕካ ኮለና እያ ፈትያ እያ ንለ። ተሳዒመ ይብልና ኣሎ ሓደ ቆልዓ፣ እዚ ንእሽቶ ቆልዓ ይመስል። ኣች። ሰሚዕዋ ከም ትሃብ ዝነበሮ። ኣታ ድንግልና ወሲዳታ። የስ፣ ናይስ። የስ ኮ፣ የስ። ቀኒዕዋ፣ ቀኒዕዋ። ንመጀመርያ ግዜ ይመስለኒ። ዝተኸንሸበት ጓል ከተዕግባ። ኣብዚ ከቢድ ነገር ይመስል፣ ከቢድ ምኽሪ እኒኦ። እዚኣ ኣነ የለኹላይ። እዚኣ የለኹላይ፣ ኣነ ባዕለይ የውፅአኒ ባዕለይ። ዝተኸንሸበት ጓል ከተዕግባ ኣዝዩ ኣጸጋሚ እዩ ዝኸውን። ስለዚ ኣጻብዕቲ ብምጥቃም ነዚ ክትረኽብዎ ትኽእሉ ኢኹም። ንላዕሊ ሸነኽ ሓፍ ምስ ተብልዎ ትርር ዝበለ ነገር ክትረኽቡ ኢኹም። እዚ እቲ ቀንዲ ናይ ስምዒት ቦታ እዩ። ናብ ዕጋበት ክትበጽሕ ወይ ድማ ክትሕጎስ ትሕግዝ ኣለኻ ማለት እዩ። ስለዚ መብዛሕትኤን ዘይዓግባ ደቂ ኣንስትዮ ነዞም ቦታታት ኣላልዩ ዝሕግዘን ስለ ዘይረኽባ እየን። ብፍላይ ድማ ኣቀማምጣ ምፍላጥ ወሳኒ እዩ። እዚ ኣብ ውሽጢ ክትንከፍ ዘለዎ ጸታዊ ኣካል ጓል ኣንስተይቲ ብጸታዊ ኣካልካ ክትረኽቦ መታን እዚ ናይ ምድናን ኣዝዩ ጠቓሚ እዩ። ወይ ድማ ንዓኣ ብላዕሊ ብምግባር ዜራ ሕቖኣ ሂባትካ ኣብ ጸታዊ ኣካልካ ኮፍ ኢላ እንዳተንቀሳቐሰት ትገብሮ ርክብ ኣጸቢቑ እዩ ዝትንክፋ። ስለዚ ነዚኦም ብምጥቃም ብፍላይ ድማ ኣይዓግብን እየ ዝብላ ደቂ ኣንስትዮ ነዚ ሜላታት ብምጥቃም ክትሕግዛ ድማ ትኽእል። ኣነ እዚ ከምዝታት ነገር እዚ ሓቂ ንምንጋር ከም ትምህርቲ ንርእዮ። ንእሽተይ ሰብ ብዙሕ ዘይፈልጥ ሰብ እንድያ ብዛዕባ ሴክሹዋል ነገራት ተምህርላ፣ ግን ጽባኻ ኣዘ ከም ትምህርቲ ንርእዮ። ካሊእ ነገር ኣነ ምንም ክብል ኣይኽእልን። ዎ፣ ሽላ ተዓሚጹ እኒአና። ባስታ። ሄላ። ሄላ። ይቲ ዓማጺት ክትዕምጸኒ ደለይ። ሕጂ ዶ ካይንሕስወኪ? ኧረ፣ ኧረ፣ ይባል። ይባል ሽላ፣ ይባል፣ ይባል። ዕምጽኒ ዶ ደላ? ሕጂ ዳ ገዛይ ድየ ዘለኹ? ገዛይ ብፍላይ ገዛ ሕጂ እንታይ ክረክሰኪ ክእል እባ? እንታይ ዝብል ግና ሸላ፣ ሸላ ትብል ዳ? ቧ፣ ጉድ ረኺበ እምበር ኣነ ሸላ ወዲ ባዕለ። እዋ፣ ስቕ ኢለ ሕጂ ሚጥቆ እግረና። ክብረት። ከም ጸወታ ድዩ? ጸወታ እባ ፍለጥ እሞ ከምዚ ጌርካ እኮ ዓለም ትብላዕ። ዋይ ሽላ ግን ብጣዕሚ እዩ ዝፈርሓኒ፣ ከም ዝተዓዘብኩ ኩሉ ግዜ በቃ ዝሳለሉት ነገር ብጣዕሚ እዩ ደንግጾ። ቀልዲ ጨዋታ እኮ ኢሎም ክብረት ይሰበት። ከምዚ እንዳበልካ እዩ ጸወታ፣ እንዳ ሰሓቅ ጸወታ። እንታይ ገብረ ርሕላ። ፈሪኺ ዲኺ? እዚ ቆልዓ ባይ ዘ ወይ ብጣዕሚ ምሽኪን፣ ምሽኪን ቆልዓ እዩ በቃ። እስቲ ናብ ቀጻሊ ቪድዮና ንኸድ። ዩዝ መከላኸሊ ጡብ። ሃመይ ማለት? ማለት ኣብ ምስ ክበሃል ተሎ ብራ፣ ብራ ማለት ድዩ? ወይስ እንታይ እዩ መከላኸሊ ማለት? ብጣዕሚ ብዙሕ ነገራት ከይመፅና። ኦ። ስዕመካ ዲኻ? መሰገን ባኸይ ትርእየና። እንታይ ከዳ ደስ ደስ ትብልኒ ናይ ደሓን ዶ? ኦ፣ ከቢድ ነገር፣ ከቢድ ነገር፣ ከቢድ ነገር ብጣዕሚ። ንስኻ ቆልዓ ኣለክኒ። እዚ ኣምፖል ክትሪ ሲክስ። ዎ፣ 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 ሸላ። ሰገን ከይትሓርቕ፣ ሰገን ክትሓርቀካ ደሊኻ? ዋ፣ ውፂ። እንታይ እዚ ጸወታ ዘይትጻወት ዘለኹ ዋላ እንታይ? ጸወታ ዘይተጻወትና፣ እንታይ ኸ ሰገን ዘይና ብሰብ ኣይትጥቀስ ቀዳማይ ነገር። ለውዓት እንዳላቶ እንዳፈለጥኪ ናናና ብሉ ኣለዉ። ኣነ ጠረጆምኒ ፌሚስ እየ። ሕጂ ደኻ ያስተዋልኩም ኮይኑ፣ ኣነ ትክክል፣ ፌሚስ እየ። ፌሚስ ኢኻ? ኢኻ። ሓቂ ክዛረብ፣ ፌሚስ እየ ኣነ። ምሳይ ዝዛረብ ከዓ ቪድዮ ከፊት። እወ። ኣነ ዕድመይ ሙሉእ ፌሚስ፣ ታሪኸይ ፌሚስ፣ ኣነ ፍተይ ፌሚስ። ኣዳሚ፣ እዞም ኣሕዋተይ፣ ምሳይ ክዛረብ ዝደልየ ከዓ ሰብ፣ ፌመስ ስለ ዝኾንኩ ቪድዮ ከፊተ ክዛረብ ኣለኩ። ዋላ ሓወይ ኩን ዋላ ሓፍተይ ኩን ዋላ ዓርከይ ኩን። እዚ ናይ ክስታይ። ዋው፣ ሽላ ኣይትኻሊን እየ ሎማዓንቲ። በቃ፣ ዓንቶ ለዋግዓ ወግዒ ተሞሻትኒ ነይራ እያ። እዛ ብዛዕባ ንሰብ ኢልካ ክትነብር የብልካ እናበለ ነበረ። ኸዚ ግን ንእሽተይ ተዛዊዕዎ መስለኒ ንባዕሉ። እስቲ ንረደሉ ችግር የብሉ። ብፅቡቅ ብሓያል ብስትሮንግ ገለ ብሞቲቬት ትገብረኩም ኣዲኹም ትፈልጡኒ። ኣብዚ ሕጂ ሰዓት ግን ኣነ ብዲፕሬሽን ን ኣንዛይቲ ዝበሃል ናይ ኣእምሮ ፀቕጢ ሓሚመ ኣለኹ ማለት እዩ። ብኸምኡ ከዓኒ እቲ ኣብቲ ሚድያ ዘሎ ዋዕዋዕታታት፣ እቲ ኣብቲ ሚድያ ዘሎ ጨርባሕባሕ ብጣዕሚ እንዳፀላእክዎ መፅየ። ዋላ ንዓይ እውን ጠቓሚ ኣይኮነን ንጥዕናይ ማለት እዩ። ሓኪም ከዓ ቀንሲ ሶሻል ሚድያ ስለ ዝበለኒ እየ ጠፊኤኩም፣ ሶሪ። ኣብ ካልእ ኣይኮንኩን እና ምስ ዲፕሬሽን ወይ ከዓ ምስ ኣንዛይቲ፣ ፓኒክ ስትራግል ክትገብር እቲ ዝኸፍአ እዩ። ሕጂ ተዛረበሉ እዮም ዝብሉኻ፣ ዋላ ኣብዚ ቴራፒ ተዛረበሉ፣ ዝስምዓካ ስምዒታት ተዛረበሉ፣ ምስ ሰባት ሼር ግበሮ። እሳቶም ከማን ናይ ባዕሎም ላይፍ ኤክስፔሪየንስ ኣብ ህይወቶም ተመክሮ ዘለዎም ሰባት፣ ብኡ ዝሓለፉ ሰባት ክህልዉ ስለ ዝኽእሉ ሼር ግበር እዮም ዝብሉኻ፣ ተዛረበሉ። ብጣዕሚ እቲ ሞር ዲፕ ደይኮነሲ ግን ብዛዕባኡስ ኤክስፔሪየንስ ዘለዎም ሰባት ኢልካሲ ብዛዕባ ከምዚ ዓይነት ዲስኦርደር ዘለዎ ዓይነት ሰብ ወይ ከምኡ ዓይነት ስትራግል ዝሓለፈ ሰብ ሼር ትገባበር። ኣብዚ ናትና ኮሚኒቲ ከዓ ብሓፈሻ እንድሕር ደኣ ከምኡ ኢሉ ሰብ ተዛሪቡ ንምፅራፍ ዳውን ንምግባር ገለ ስለ ዝጥቀሙሉ፣ መብዛሕትኡ ብዙሓት ሰባት ብከምኡ ዳውን ስለ ዝኾኑ ነቲ ፀገማቶም ኣብ ውሽጢ ሓቢኦም ክዛረብሉ እውን ኣይደልዩን እዮም። እንተደይ ኮይኑ ከምዚ ኣኪ ሓፍተይ ዝበልክዮሲ በዚ ፀቕጢ እዚ ዘይሓልፍ ሰብ የለን። ካብዚ ዝኸፍእ ዝሓልፍ መዓት ሰብ እዩ። ሕጂ እቲ ናትና ሙስሊነት፣ ሙስሊ ኣካይዳና ህይወትና ማለት እዩ፣ ኣይነርእዮን ኢና። ኣብ ደገ ክዳንና ቀይርና፣ ተኳሒልና፣ ተመሺጥና፣ ተፀባቢቕና፣ በቃ ኣብ ውሽጥና መዓት ነገር ከለና ኣብ ደገ ንሰብ ከነርእዮ ኣይንደልና። ፅቡቕ ኣለኹ፣ ደሓን ኣለኹ። ንምንታይ? ነቲ ውሽጥኻ ዘሎ ክርድኣካ ዝኽእል ሰብ ስለ ዘየለ፣ ኣብ ስደት ስለ ዘለኻ ከይፈተኻ ፅቡቕ ኣለኹ ኢኻ ትብል። ፅቡቕ ዘየለኻ ክነስኻ ማለት እዩ፣ ወይ ዘየለኺ። እዚ ድማ እቲ ቀንዲ ጠንቂ ነቲ ውሽጣዊ ሓይልና ዝበልዖ ንሱ እዩ። ምኽንያቱ ኣብ ውሽጥና ዘሎን ኣብ ደገ ዘሎን በበይኑ ናብራ ስለ ንነብር ክልተ ተጋራጫዊ መንነት ሒዝና ንኸይድ ንነዊሕ ግዜ ማለት እዩ። So ናይ ሎማዓንቲ ቪድዮና እዚአን ይመስላ ነይረን ጋይስ። ሆፕፉሊ ኣዝናኒኩም እዩ፣ ተመችኩም እዩ እናበልኩ፣ ዝኾነ ብዛዕባ የትልዎ ነገር ተሃልዩ ድማ ኮመንት ግበሩለይ። ሰብስክራይብ ምግባር ፕሊስ ኣይትረስዑ። ሰብስክራይብ ግበሩ፣ ሰብስክራይብ፣ ሰብስክራይብ ግበሩ። እስካዕ ኔክስት ዊክ። See ya guys.